سلام كما يتمسي كبرى سمعتنا ظهر ميني ميديايو كابزو بمغصال كاب إرترا موتسي أبي هوتي زفتصمكو عابي جيجاي نيرو بزبل أرستي أب معكن زينا بلانك سبوت زوت أسانا داو تبتصاب حادة قبدا وزانتا كالاي كفالو كناس عبالكم هنا مسانا تصنع بوهير بتصرف أمنينا بترب مربا مرحنا أبتي كداون تتسطحو منادق زبقل قطقط يرى أب حد غرنع أتون حور أخو أتي قوفيز تبالو خلبي أب نشتو بيتو خينو من بحاق قرطن سانكيلوتات مايكا أب فقدو نبر بتمربا حليفنا كلت كفلتاتن كشنا نابزلوان اشتو بيت أمرحنا ولادي أبراهام عقبيت ولده سلام كتب لنا ميتيا اتو بلتنا قالوا تازمادون سعبون أبتو لسلوس صوفان أب زوريان اشتو طربيزا زتسرعن منابر كوف بلنا صحاي بمسكوتا بلا مبرقا قد سم أبراهام كتصوعن أدي عقبيت مبكاي كتجمرن حد خونا دحرايد الدقائق ترقاقيا كتعلنا جمرت كام جمار كويناتي تي إرترات حيزا بعال بيتا متفو سرحتنيا قزا خوينا خادك أمعبان آزن توترلي أبراهام ناب أوروبا أمساتو كم حدا جقناي نارينا بتزركلنا جنزب كننا بركيلنا تبل نرأسو زخونا كي واهلل خلو زرخبو زبلا يسدلنا ينيرو حلاف النوتو فتيمي تبل نابرا أوروبا نودا خمز خبودي أتحسب عقبت قداي حتو عقبو 10 عامتا بيلي وسيدلو حتو كنت أغن كارلو نابهلم زبلا تسفا مغرات يزتحل نيرو ገንዘብ ይረክብ ነይሩ ይብረግጽ ግና ኣብ ኤውሮጳ ተቐባልነት ኣይረኽበን ትብል ዕቑቢ መወዳ ምሳሩ ምስ ፈለጠት ብሓዘንያ ተደቆይሳ ኣብ ጎድና ኮፍ ኢሎም ዝነበሩ ኣቦ ሓጎ ኣብርሃም ኣቦይ ዘወለዞም እውን ርእሶም ብሓዘን ነቕነቑ ማእሰርቲ ኣብርሃም ዝሰማዕ ኩላ ኣብ ህይወተይ ዝኸፍአት መዓልቲ እያ ነይራ መወዳቱ ናብ ሆስፒታል ይኣትየ ትብል ተሓኪም እንትኸሓዊ ኣብ ወፃኢ ሃገር ሕክምና ክገብር ነጊሩኒ ነይሩ መንግስት ግና ክወፅእ ኣይፈቕደለይን ሽዑ ወዳ እንታይ ገይሩ ናብ ቤት ማእሰርቲ ከምዝኣተወ ሓተተትና ሕቶ ዕቑባ ከም እተነፅገ ምስ ተነግሮ ኣብ ሓደ ዱካን ንኽልተ ሰባት ብኻራ ምቕታሉ ነገርኳ ንዘይፈልጦም ሰባት እወ እሞ ሓደጋ ዶ ዳኣ ኮይኑ ኣይፋሉን ቅትለት እዩ ን20 ዓመት ማእሰርቲ ተፈሪድዎ ዝበሃል ሓቂ ድዩ እዛ ዓዲ ኸመይ ትብል ዘላ ክትብል ሓተተትና ኣብ ሽወደን ከም ዝኣመሰለ ነዊሕ መቕፃዕቲ የብልና ቅትለት ዝፈፀመ መብዛሕትኡ ግዜ ኣስታት 8 ዓመት ወይ ክንዱ ዓመታት እዩ ዝእሰር 20 ዓመት ኣዝዩ ነዊሕ ግዜ መሳኪን ንጹሃን ሰባት እዮም ነይሮም በለት ዕቑቤት ለይትን መዓልትን ጽልየሎም እየ ብሓቂ ዘሕፍር እዩ ብጣዕሚ እየ ዝሓዝን ኣብቲ ክፍለ ዝነበሩ ኩሎም ናብ ዕቑቤት እናጠመቱ ትወጥሪ እናዓበየ መጽእ ኣመወዳታ ቃላት ክረኽበሉ ይከኣልኩን በለት ብዛዕበቶም ካብ ውላደይ ብዝኸፍአ ዝተሃስዩ ስድራይ ዝሓስብ ዘለኹም ኣምላኽ ጽንዓት ይሃቦም ቅድሚ 3 ወርሒ ኣብርሃም ንኣዲኡ ደው ኢሉ ፍርዲ ማእሰርቱ ብኤርትራ ክሕልፍ ተስፋ ከም ዘለዎ ነጊርዋ ነይሩ ናብዚ እንተዝመጽእ መሓሸና ትብል ዕቑቤት ገለ ምጽንናዕ እኳ ምረኸብኩ እዋ እንተ ተመሊሱ እንታይ ክኸውን ኢልኪ ኣይትጭንቕ እንዲኺ ኣብዚ ዓዲ ዘሎ ኣብያተ ማእሰርቲ ሕማቕ ኣተሓዛ ከም ዘለዎን እዩ ዝግለጽ እንተሰቐይዎ ኸ በልክዋ ሾደን ኣብርሃም ካብ ኤርትራ ንላዕሊ ተሓሊሉ እያ ዲኻ ትብል ዘለኻ ክብል ሮቤል ሓተተኒ ከምኡ ይመስለኒ ናብዚ እንተተመሊሱ ዘጋጥሞ ዘበለ ክቕበሎ እየ በለት ዕቑቢት ገጹ ምርኣይከ ናይ መን ኮይኑ ኣነሲ ሓዘነይ ብዛዕባቶም ካብ ውላደይ ንላዕሊ ኣመና ዝተሃስዩ ስድራ ቤታት እዩ ኣምላኽ ኣብዚሑ ጽንዓት ይሃቦም ክትብል ኣደ ኣብርሃም ዕቑቢት ተዛረበት ፖሊስ ሃገራዊ ዶብ ሽወደን ዝርዝር ሰባት ዝስጎገለን ሃገራት ኣለዎ ኤርትራ ኣብ ቅድሚት ናይዚ ዝርዝር እያ ተሰሪዓ ዘላ ብዝኾነ ዕድል ኣብርሃም ናብ ቤት ማእሰርቲ ኤርትራ እንትተሰጋጊሩ ኣብ ትሕቲ ዝኸበደ ኩነታት ዝነውሐ ግዜ ማእሰርቲ ናይ ምሕላፍ ተኽእሎ ኣለዎ ኣብ ሽወደን ግና ብዝሓፀረ ግዜ ይግባይ ክብል ይኽእል ይኹን እምበር ኣብዚ እዋንዚ ኩነታቱ እንታይ ክመስሉ ወይ እውን ናይ ዕድመ ልክዕ ማእሰርቱ መዓስ ክቕየር ምዃኑ ምግማት ኣይከኣልን ካብዚ ድሕረ ባይታ እዚ ብምብጋስ እቲ ብዛዕባ ምስጓግ ዝግበር ውሳነ ሕጂ ክግበር እዩ ዘለዎ
أبراهام بجبط ناب إرترا كملسو خاب زدليو قدامت شودناوያን أسرات مخانو بسفيح يزمن ዝተሰዱ ስራት ኣብያተ ማእሰርቲ ሾደን ዝሓሻን ውሑሳትን ስለ ዝኾነ ኣብ ሾደን ክጸንሖም ዝመርጹ ናብ ሃገሮም ተተመሊሶም እንታይ ከጋጥሞም ከም ዝኽእል ድማ ይፈርሑ ዘይካዚ ሓደ ሰብ ናብ ክቕተለሉ ወይ ፖለቲካዊ ስደት ክወርዶ ዝኽእል ሃገር ምላኽ ሰብኣዊ ምዃኑ ዝገልጽ ውዕል ሰብኣዊ መሰላት ኤውሮጳ ምስ መላው ጉዳይ ኣብርሃም ዝተሓላለኸ ኮይኑሎ ሾደን ኣብ መጀመርታ 2002 ሰባት ናብ ግብፂ ምስ ሰወገት ከምዚ ዓይነት ጸገም ኣጋጢሞዋ እዩ ቶም ሰባት ሰብኣዋት ታሕዛ ከም ዝግበረሎም ካብ ሰበስልጣን ግብፂ መብፅዓት ኣትዩሎም እኳ እንተነበረ ክልቲኦም ግን ስቅያት ወሪዶም ዝኾነ ግን ኣብርሃም ብፍቓዱ ናብ ሃገሩ ክስጎግ ይሓትት ብምህላው ፖሊስ ሃገራዊ ዶብ ናብ ኤርትራ ክመልሶ ተኽእሎ ከም ዘሎ እዩ ዝግለጽ ሚኒስተር ፍትሒ ኤርትራ ፎዝያ ሓሽም ምስ ሾደን ስምምዕ እንተፈሪማ ኣብርሃም ናብ ሃገሩ ኣሕሊፉ ክወሃብ ተኽእሎ ኣሎ እዚ ንኽኸውን ምስ ሾደን ስምምዕ ክህልወና ኣሎ ክሳብ ሕጂ ከምኡ ዝኣመሰለ ስምምዕ የብልናን ኣብ ቀረባ እዋን ከምኡ ክህልወና ግን ዘይከኣል ኣይኮነን ትብል ፎዝያ ሓሽም እንተኾነ ግና ከምዚ ዓይነት ስምምዕ ምግባር ብሓያሎ ምኽንያታት ቀሊል ዕማም ኣይኮነን ኤርትራ ንሾደናዊ ዜግነት ዘለዎ ዳዊት ኢሳቅ ብዘይ ፍርዲ ን6,000 መዓልታት ምእሰራ ንዝምድና ክልቲአን ሃገራት ብኣሉታ ጸልይዎ እዩ ገለ ሰባት ኣብርሃም ንኤርትራ ሓሊፉ እንተተዋሂቡ እሞ ጠለብ ኤርትራ በዚ እንተተማልዩ ሾደን ንኢሳቅ ሓራ ንምውፃእ ብትገብሮ ፃዕሪ ገለ እወታዊ ውፅኢት ክህልዎን ንዕርቂ ኣብ ደገ ምኸፈተ ዶ ይኸውን ዝብል ሕቶ ኣለዎም ንኣብርሃም ኣሕሊፍካ ምሃብ ክልተ ብልጫታት ምሃለዎም ቀዳማይ ንሾደን ካብ ማእሰርቲ ወፃኢታት መድሓና ካልኣይ ሾደን ኣብ ስርዓተ ፍርዲ ኤርትራ ዘለዋ እምነት ዘመልክትን ዝምድናተን ሃገራት ዘመሓይሽን ሾደን ኣብ ልዕሊ እቲ ክሳብ ሕጂ ንኣህጉራዊ ደረጃታት ሰብኣዊ መሰላት ዝተሓተ ደረጃ ዘለዎ ስርዓት ዘለዋ ምትእስሳርን ከዓ መወስኾ ነይሩ ይብሉ ንዝሓለፉ ሒደት ዓመታት መንግስቲ ሾደን ናብ መንጎ ክልቲኡ ሃገራት ናይ ሓባር ባይታ ክፈጥር ክፅዕር ጸኒሕሎም ዝኾነ ግና ነቶም ኣብ ጉዳይ ምግሃዝ ሰብኣዊ መሰላት ተሪር ነቐፌታ እኳ ዝወርዶም እንተኾነ ጨሪሶም ዘተ ዘይዕድሙ ሰብ መዚ መንግስቲ ኤርትራ ኣብ ግምት ብምእታው ፃዕርታት ሾደን ብዙሕ ሚዛን ዝደፍእ ኣይመስልን ክቡራ ሰማዕትና ካብ ኤርትራ ምውፀይ ኣብ ሂወተይ ዝፈጸምኮ ዝዓበየ ጌጋይ ነይሩ ብዝብል ኣርእስቲ ኣብ ማዕከን ዜና ብላንክ ስፖት ዝወፀ ሰነዳዊ ጸብጻብ ሳልሳይ ክፋሉ ዝመጽእ ዓርቢ ክነቕርበልኩም ኢና ሰናይ ቅነ